እታ ብስቕታ ዝተዓወረት ሃገር፣ እቲ ቻይና ብዘይ ውግእ ዝሰዓረቶ ናይ ስትራቴጂ ዓወት። ኣብ ታሪኽ ፖለቲካ ዓለም ብዘይ ውግእ ምዕዋት ዝለዓለ ናይ ስትራቴጂ ጥበብ እዩ። ቻይና ኣብዚ ቅንያት እዚ ዘርኣየቶ ስርሒት ድማ ልክዕ ነዚ ዝገልጽ እዩ። ዓለም ብምልእታ የዕንታ ናብቲ ኣብ ማእከላይ ምብራቕ ዝነበረ ናይ ባሩድ ትኪ ኣንቃዕሪራ ክትከታተል ከላ፣ ፕሬዚደንት ቻይና ሲ ጂንፒንግ ግን ናይ ስቕታ ማስተር ክላስ እዩ ሂቡ። እዚ ስቕታ እዚ ግን ናይ ድኽመት ዘይኮነስ፣ ነቲ ኲናት ካብ ወሰን ኮንካ ብምዕዛብ፣ ጸላእትኻ ክዳኸሙ፣ መሻርኽትኻ ድማ ናባኻ ክጥምቱ ዝገብር ስርሒት እዩ ነይሩ። ኣሜሪካ ኣብዚ ዞባ ብሚልዮናት ዶላራት ዝዋግኡ ዘመናዊ ሚሳኤላት ክትትኩስን ወተሃደራዊ ሓይላ ክትድርድርን ከላ፣ ቻይና ግን ሓንቲ ጥይት እኳ ኣይተኮሰትን። ኣሜሪካ ኣብ ዜናታት ዓለም ብመጥቃዕታን ብምፍርራሕን ክትጥቀስ ከላ፣ ቻይና ግን ከም ሓንቲ ተመዛዝን ሃገር ኮይና ጥራይ እያ ቀሪባ። እዚ ማለት ቻይና ነቲ ኣሜሪካ ዝኸፈተቶ ናይ ኲናት ዕግርግር ንርእሳ ከም ኣማራጺት ናይ ሰላም ሓይሊ ንምቕራብ ተጠቂማትሉ ኣላ። ኣሜሪካ ኣብ ልዕሊ ኢራን ከቢድ ናይ ቁጠባ እገዳ ክትገብርን ነዳዲ ክትሸይጥ ክትክልክልን ከላ፣ ቻይና ግን ነቲ እገዳ ብምጥሓስ ብምስጢር ነዳዲ ካብ ኢራን ምዕዳግ ኣየቋረጸትን። እዚ ተግባር እዚ ንኢራን መተንፈሲ መገዲ ሂብዋ ጥራይ ዘይኮነስ፣ ቻይና ብሕሱር ዋጋ ዓቢ ነዳዲ ዓቐን ክትእክብ ኣኽኢልዋ እዩ። ብሓጺሩ፣ ኣሜሪካ ክትዋጋእ ከላ ቻይና ትነግድ ነይራ። እዚ ድማ ነቲ ኣሜሪካ ኣብ ልዕሊ ኢራን ክትገብሮ ዝደለየት ናይ ምንብርካኽ ስትራቴጂ ዋጋ ከም ዘይህልዎ ገይርዎ እዩ። እቲ ዘገርም ነጥቢ ድማ፣ ፕሬዚደንት ትራምፕ ባዕሉ ከም ዝተኣመኖ፣ ቻይና ነቲ ብመንጎኝነት ፓኪስታን ዝተገበረ ናይ ሰላም ስምምዕ ኣብ ምዕዋት ዓቢ ተራ ተጻዊታ እያ ዝብል እዩ። ቻይና ኣብ ቅድሚ ካሜራታት ኮይና ክትመጻደቕ ኣይተራእየትን፣ ክትፍክር እውን ኣይተሰምዐትን። የግዳስ፣ ኣብቲ ምስጢራዊ ናይ ዲፕሎማሲ መድረኽ ንኢራን ናብቲ ናይ ዘተ ጠረጴዛ ንምምጻእ እቲ ዝዓበየ ጽልዋ ዘርኣየት ንሳ እያ። እዚ ማለት ቻይና ብዘይ ወላ ሓንቲ ወተሃደራዊ ወጻኢ ወይ ድማ ደም ደቃ ከይፈሰሰ ከም ሓላፊት ዓለም ለኻዊ ሰላም ኮይና ክትቅልቀል ክኢላ ኣላ። ንኢራን ከም ናይ ቀረባ መሻርኽታ እናዓቀበት፣ ኣሜሪካ ብዘይውዳእ ናይ ማእከላይ ምብራቕ ኲናት ተሸሚማ ዓቕማ ክትውድእ ከላ፣ ቻይና ግን ሓይላ ሓዲሳ ክትወጽእ ክኢላ ኣላ። በዚ ድማ ቻይና ኣብቲ ናይ ጂኦፖለቲካ ጸወታ ንኣሜሪካ ብዘይ ኲናት ቼክሜት ጌራታ ትርከብ። እቲ ውግእ ብወተሃደራዊ መዳይ ኣብ መንጎ ኣሜሪካን ኢራንን እኳ እንተነበረ፣ እቲ ናይ ስትራቴጂ ዓወት ግን ናብ ቤጂንግ እዩ ኣምሪሑ። ናይ ኣሜሪካ ወተሃደራዊ ገጸ በረኸት። እቲ ሚኒስትሪ ምክልኻል ኣሜሪካ ዝለዓለ ስግኣት ኮይኑ ዘሎ ጉዳይ፣ እዚ ውግእ እዚ ንወተሃደራዊ ዓቕሚ ኣሜሪካ ዘዳኸመሉ ቅልጣፈ እዩ። ኣሜሪካ ኣብቲ ምስ ኢራን ዝተገበረ ሓጺር ግን ከኣ ሓያል ኲናት፣ ዳርጋ 80 ሚእታዊ ካብቲ ኣብ ዞባ ፓሲፊክ ክትከላኸለሉ ዝመደበቶ ዘመናዊ ናይ ስተልዝ ሚሳይላት ተጠቂማ እያ። እዚ ማለት ኣሜሪካ ነቲ ንቻይና ንምግታእ ዘቐመጠቶ ስልታዊ ንብረት ኣብ ማእከላይ ምብራቕ በቲናቶ ኣላ። እዚ ብዓይኒ ወተሃደራዊ ትንታነ፣ ቻይና ከይተዋግአት ኣሜሪካ ዕጥቃ ከም እተቃልዕ ዝገበረ ስርሒት እዩ። ካብ ሚሳኤላት ወጻኢ እውን፣ እቲ ኲናት ንመከላኸሊ ኣየር ኣሜሪካ ዓቢ ሃስያ ኣውሪዱሉ እዩ። እቶም ኣዝዮም ክቡራትን ውሱናትን ዝኾኑ ናይ ፓትሪዮት ፓተርታትን ናይ ታድ መከላኸሊ ስርዓታትን ካብ ደቡብ ኮርያን ካልኦት ናይ ኤስያ ዞባታትን ተላዒሎም ናብቲ ኲናት ፈሲሶም እዮም። እዚ ድማ ኣብቲ ቻይና ንታይዋንን ደቡባዊ ክፋላ ባሕርን ትከታተለሉ ዞባ ናይ መከላኸሊ ሓጓፍ ፈጢሩ ኣሎ። ኣሜሪካ ዘለዋ ወተሃደራዊ ሓይሊ ንኹሉ ዓለም እኹል ከም ዘይኮነን፣ ኣብ ሓደ ቦታ ኲናት ክትገብር ከላ ኣብቲ ካልእ ቦታ ድኽመት ከም ዘርእያን ቻይና ብግብሪ ኣረጋጊጻቶ እያ። ብዘይካ እቲ ንዋታዊ ክሳራ፣ ቻይና ነዚ ውግእ እዚ ከም ሓደ ናይ ነጻ ወተሃደራዊ ትምህርቲ ወሲዳቶ ኣላ። ቻይናውያን ወተሃደራዊ መሃንድሳትን ጀነራላትን፣ ኣሜሪካ ብኸመይ ብናይ ሰብ ዝሰርሖ ብልሒ፣ ማለት እውን AI ገይራ፣ ዕላማታታ ከም እትመርጽ፣ መራኽብ ውግኣ ኣብ ትሕቲ ጸቕጢ ብኸመይ ከም እተንቀሳቕስ፣ ከምኡ እውን እቲ ናይ መሳርዕ ርክባታ ብኸመይ ከም ዝሰርሕ ብንጹር ክከታተሉ ጸኒሖም እዮም። እዚ ብሳትላይት ወይ ብኮምፒተር ዝግበር ፈተነ ብሲሙሌሽን ዘይርከብ ናይ ሓቀኛ ዓውደ ውግእ ተመኩሮ እዩ። እቲ ዝዓበየ ትምህርቲ ግን ካብቲ ኢራን ዝተጠቀመትሉ ሜላ እዩ ተቐሲሙ። ቻይና እቶም ሕሱራት ናይ ኢራን ድሮናት ነቶም ሚልዮናት ዶላራት ዝዋግኦም ናይ ኣሜሪካ መከላኸሊ ሚሳይላት ብኸመይ ከም ዘድክሙን ከም ዘባኽኑን ብዓይና ሪኣቶ እያ። እዚ ናይ ዋጋ ዘይምምጥጣን ስትራቴጂ ቻይና ኣብ መጻኢ ንታይዋን ንምቁጽጻር ኣብ እትገብሮ ምንቅስቓስ ንኣሜሪካ ብኸመይ ብውሑድ ወጻኢ ክተዳኽማ ከም እትኽእል ዓቢ ፍልጠት ሂብዋ ኣሎ። ቻይና ንታይዋን ንምውራር ወይ ኣብቲ ዞባ ንዘሎ ናይ ኣሜሪካ ጽልዋ ንምውቃዕ ንዓመታት ክትመሃሮ ዝነበራ ምስጢራት ኣሜሪካ ባዕላ ኣብ ውሽጢ ሽዱሽተ ሰሙናት ኣርእያታ እያ። ቤጂንግ ነዚ ኩሉ ሓበሬታ ብምእካብ ንመጻኢ ውግኣታ ብዝለዓለ ብቕዓት ክትዳሎ ክኢልዋ ኣሎ። እዚ ድማ ኣሜሪካ ብገዛእ ኢዳ ንጸላኢኣ ዘመናዊ ናይ ውግእ ካርታ ኣረኪባቶ ከም ማለት እዩ። ምግምእማእ ኣሜሪካን መሻርኽታን። እቲ ኣብ ማእኸላይ ምብራቕ ዝተኻየደ ውግእ ካብቲ ኣብ ዓውደ ውግእ ዝተራእየ ጥፍኣት ንላዕሊ ኣብቲ ኣሜሪካ ንዓሰርተታት ዓመታት ዝሃነጸቶ ምስ መሻርኽታ ዝነበረ ርክብ ዓቢ ዕንወት እዩ ስዒቡ። ፕሬዚደንት ትራምፕ ንመጻብቦ ሆርሙዝ ንምኽፋት ካብ ኔቶ ኮነ ካብቶም ኣብ ዞባ ኢንዶ ፓሲፊክ ዘለዉ ሓያላት መሻርኽቱ ወተሃደራዊ ደገፍ ምስ ሓተተ ዝረኸቦ መልሲ ኣይፋልን ዝብል ነይሩ። እዚ ንመጀመርታ ግዜ ኣሜሪካ ኣብ እዋን ኲናት በይና ከም እትተርፍ ዝገበረ ፍጻመ ኣብ ዓለም ለኻዊ ፖለቲካ ዓቢ ነውጺ ፈጢሩ እዩ። እቲ ዝዓበየ ነጥቢ ትራምፕ ንሃገራት ጃፓን፣ ደቡብ ኮርያን ኣውስትራልያን ኣብ ቅድሚ ህዝቢ ብምኽሳስ ኣብ ልዕሊ ኢራን ንዝግበር መጥቃዕቲ ክትሓብሩ ፍቓደኛታት ኣይኮንኩምን ኢሉ ክወቅስ እንከሎ፣ እቲ ኣብ መንጎ ኣሜሪካን መሻርኽታን ዝነበረ ናይ እምነት ዝምድና ምፍራሱ ንዓለም ተገሊጹ እዩ። እዚ ምፍሕፋሕ እዚ ድማ ብቤጂንግ ብጥንቃቐ ተመዝጊቡ ኣሎ። ቻይና ነዚ ኩነታት እዚ ከም ሓደ ናይ ጥልመት ምስክር ገይራ እያ ትሪኦ። መሻርኽቲ ኣሜሪካ ዋሽንግተን ንጥቕማ ጥራይ ከም እትሰርሕን ኣብ እዋን ጸገም ድማ ንመሻርኽታ ከም እትጥንጥንን ብዓይኖም ሪኦም እዮም። እቲ ንመሻርኽቲ ኣሜሪካ ዝያዳ ዘሰንበዶም ግን ኣሜሪካ ንወተሃደራዊ ንብረታ ካብ ኤስያ ኣልዒላ ናብ ማእከላይ ምብራቕ ክትወስዶ ዝወሰደቶ ስጉምቲ እዩ። ኣሜሪካ ካብ ደቡብ ኮርያ ናይ ሚሳኤል መከላኸሊ ታድ ክትወስድ ከላ፣ ከምኡ እውን ካብ ፓሲፊክ ሓይሊ ባሕሪ ክተንቀሳቕስ ከላ፣ ንቶክዮ፣ ንሴኦልን ንታይፔይን ዝተመሓላለፈ መልእኽቲ ንጹር ነይሩ። ምስ ኣሜሪካ ዝግበር ናይ ውሕስነት ቃል ኪዳን ኩሉ ግዜ ኣብ ቅድሚኡ ምልክት ሕቶ ኣለዎ ዝብል እዩ። እዚ ማለት ኣሜሪካ ኣብ ማእኸላይ ምብራቕ ጸገም ምስ ዘጋጥማ ንናይ ኤስያ ውሕስነት ካልኣይ ደረጃ ከም እትህቦ ተረጋጊጹ እዩ። ቻይና ነዚ ክፍተት እዚ ንምምላእ ሕጂ እያ ንጡፍ ስራሕ ክትጅምር። እተን ቅድሚ ሕጂ ኣብ ትሕቲ ጽላል ኣሜሪካ ተሓቢኤን ንቻይና ብጥርጣረ ዝጥምታ ዝነበራ ሃገራት ሕጂ ናብ ቻይና ገጸን ንምጥማት ይግደዳ ኣለዋ። ቻይና ነዚ ተጠቂማ ኣሜሪካ ካብ ሰላሕታ ዘይትርከብ ርሕቕቲ ሃገር እያ፣ ንሕና ግን ጎረባብትኹም ኢና ዝብል ናይ ፕሮፓጋንዳ ወፈራ ክተሳልጥ ጀሚራ ኣላ። እዚ ኸኣ ነቲ ኣሜሪካ ንዓመታት ዝደኸመትሉ ናይ ቻይና ምድኻም ስትራቴጂ ካብ ውሽጡ ከም ዝበላሾ ገይርዎ ኣሎ። ብተወሳኺ እቲ ኣሜሪካ ብዘይ ፍቓድ ኮንግረስን ብዘይ ዓለም ለኻዊ ደገፍን ውግእ ምጅማራ ነቲ ናይ ሕጊ ስርዓት ዓለም ዝብል መመሳመሲ ኣብ ቅድሚ ዓለም ኣፍሪስዎ እዩ። ካብ ሪያድ ክሳብ ጃካርታ ዘለዋ ሃገራት ኣሜሪካ ክሳብ ክንደይ ዘይርጉእ ስጉምቲ ከም እትወስድን ንመሻርኽታ ከም እትኸስስን ክዕዘባ ጸኒሐን። ቻይና ድማ ነዚ ምስሊ እዚ ብምጥቃም ንባዕላ ከም ዝያዳ እትእመን ቁጠባዊት መሻርኽቲ ገይራ ብምቕራብ ኣብቲ ዞባ ዘለዋ ጽልዋ ንምስፋሕ ትጥቀመሉ ወርቃዊ ዕድል ኮይንዋ ኣሎ። ቻይና ኣብዚ ዞባ ንዘለዋ መሻርኽቲ ኣሜሪካ ናብ ረብሓኣ ንምውዓል ወላ ሓንቲ ዲፕሎማስያዊ ጸቕጢ ክትገብር ኣየድልያን። ዋሽንግተን ባዕላ ነቲ ስራሕ ሰሪሓቶ እያ። እቲ ኣብ መንጎ መሻርኽቲ ዝተፈጠረ ስንባደን ጥርጣሬን ድማ ንመጻኢ ዓሰርተታት ዓመታት ንፖለቲካ ኤስያ ዝቕይር ዓቢ ተርእዮ እዩ። ቻይና ነዚ ሓቂ እዚ እናጠቐሰት ንመሻርኽቲ ኣሜሪካ በብሓደ ናብ ጎና ንምስሓብን ንኣሜሪካ ካብ ኤስያ ንምውጻእን ዘለዋ ትልሚ ብዝለዓለ ቅልጣፈ ትሰርሓሉ ኣላ። ናይ ጸዓት ኲናትን ረብሓ ቻይናን። መብዛሕትኦም ናይ ቁጠባ ተንተንቲ፣ እቲ ኣብ ወሽመጥ ፋርስ ዝተወልዐ ኲናት ንቻይና ከቢድ ክሳራ ከስዕበላ እዩ ኢሎም እዮም ገሚቶም ነይሮም። እቲ ምኽንያት ድማ ቻይና ኣብ ዓለም እታ ዝዓበየት ነዳዲ እተምጽእ ሃገር ብምዃናን፣ ዝዓበየ ሲሶ ካብቲ እተምጽኦ ነዳዲ ድማ በቲ ዝተዓጸወ መሳለጥያ ወሽመጥ ሆርሙዝ ዝሓልፍ ብምዃኑን እዩ። ይኹን እምበር፣ እቲ ኲናት ምስ ተወልዐ ዝተርኣየ ሓቂ ግን ካብዚ ግምት እዚ ዝተፈለየ ኮይኑ ተረኺቡ። ቻይና ንዓመታት ክትዳለወሉ ዝጸንሐት ናይ ጸዓት ውሕስነት ስትራቴጂ ኣብዚ እዋን እዚ እዩ እቲ ዝዓበየ ፍሪኡ ኣርእዩ። ቻይና ነዚ ኩነታት እዚ ንምምካት ቀዲማ እያ ተዳልያ። ኣብዚ እዋን እዚ ቻይና ዳርጋ 85 ሚእታዊ ንናይ ውሽጢ ዓዲ ድሌት ጸዓታ ባዕላ እያ እተማልእ ዘላ። ብዘይካ እዚ ድማ እቲ ዝተረፈ ናይ ነዳዲ ድሌታ ንምምላእ ንዓመታት ዝኣክል ስትራቴጂካዊ መኽዝናት ነዳዲ ክትመልእ ጸኒሓ እያ። ስለዚ እቲ ናይ ሆርሙዝ ምዕጻው ንኣሜሪካን ንኤውሮጳን ከቢድ ስንባደ ክፈጥረሎም ከሎ፣ ቻይና ግን ብዘይ ጭንቀት ንኣዋርሕ ክትጸንሕ እትኽእለሉ ዓቕሚ ሃኒጻ እያ። እቲ ዝዓበየ ዓወት ግን ኣብቲ ዝተሓዝ ነዳዲ ዘይኮነስ፣ ኣብቲ ዓለም ናብ ሓድሽ ዓይነት ጸዓት ክትሰጋገር ዝገብሮ ጸቕጢ እዩ። ዋጋ ነዳዲ ኣብ ዓለም ለኻዊ ዕዳጋ ናብ 120 ዶላር ክድይብ ከሎ፣ ኩለን እተን ኣብ ነዳዲ ዝተመስረታ ሃገራት ዓቢ ቁጠባዊ ጸቕጢ በጺሕወን እዩ። እዚ ድማ ንመንግስታት ዓለም ሓደ መልእኽቲ ኣመሓላሊፉሎም። ኣብ ነዳዲ ተሞርኪስካ ምንባር ሓደገኛ እዩ ዝብል። በዚ ምኽንያት ድማ ሃገራት ዓለም ናይ ኣማራጺ ጸዓት ከም ናይ ጸሓይ፣ ንፋስን ባትርን ብዝለዓለ ቅልጣፈ ክጥምታ ተገዲደን። እዚ ድማ ልክዕ እቲ ቻይና ክትበጽሖ ዝጸንሐት ሽቶ እዩ። ቻይና ኣብዚ እዋን እዚ ልዕሊ 70 ሚእታዊ ካብቲ ኣብ ዓለም ዘሎ ናይ ጸሓይ ጸዓት መሳርሒታት፣ ናይ ንፋስ መመንጨዊ መሳርሒ፣ ከምኡውን ናይ ኤሌክትሪክ መካይን ባትሪታት እተፍርን እትቆጻጸርን ሃገር እያ። እዚ ማለት እቲ ኲናት ንዓለም ካብቲ ናይ ነዳዲ ፖለቲካ ኣውጺኡ ናብቲ ቻይና እትውንኖ ናይ ቴክኖሎጂ ጸዓት ከም እትጽጋዕ ገይርዋ ኣሎ። ዝኾነት ሃገር ካብ ጸቕጢ ነዳዲ ንምህዳም ናብ ጸሓያዊ ጸዓት ክትጥምት እንተደልያ፣ ናብ ቤጂንግ ከይዳ ካብ ቻይናውያን ኩባንያታት ንብረት ክትገዝእ ጥራይ እዩ ዘለዋ። እቲ ውግእ ንዓመታት ክወስድ ዝኽእል ዝነበረ ናይ ጸዓት ምስግጋር ኣብ ውሽጢ ሳምንታት ከም ዝቀላጠፍ ገይርዎ ኣሎ። እዚ ድማ ንቻይና ኣብ ዓለም ለኻዊ ዕዳጋ ዘለዋ ጽልዋ ብዕጽፊ ከም ዝውስኽ ገይርዎ እዩ። ብተወሳኺ እቲ ማእከላይ ምብራቕ ዝተፈጠረ ዘይርጉእ ኩነታት ነቲ ኣብቲ ዞባ ክካየድ ዝጸንሐ ናይ ቢልዮናት ዶላራት ናይ ቴክኖሎጂ ሰብ ዝሰርሖ ብልሒ AI ኢንቨስትመንት ኣደስኪልዎ እዩ። ዓበይቲ ኩባንያታት ከም ማይክሮሶፍት ወይ ኒቪድያ ኣብቲ ዞባ ክሃንጽዎ ዝጸንሑ ናይ ዳታ ማእከላት ብሰንኪ እቲ ውግእ ስግኣት ወዲቕዎም ኣሎ። እዚ ድማ ንቻይና ካልእ ዕድል ሂብዋ ኣሎ። ዓለም ካብቲ ሓደገኛ ዝኾነ ማእከላይ ምብራቕ ርሒቓ ዝያዳ ምርግጋእ ናብ ዘለዎ ናይ ቻይና ቴክኖሎጂ ክትጥምት መገዲ ጸሪጉላ እዩ። ቻይና ነቲ ውግእ ባዕላ ኣይጀመረቶን፣ ግን ድማ ካብ ዝኾነ ሃገር ንላዕሊ ተጠቂማትሉ ኣላ። እቲ ኲናት ንኣሜሪካ ወተሃደራዊ ድኻም ከስዕበላ ከሎ፣ ንቻይና ግን ቁጠባዊ ሓይልን ዓለም ለኻዊ ተደላይነትን እዩ ሂብዋ። ዓለም ሕጂ ካብ ኲናት ነዳዲ ንምህዳም ናብቲ ቻይና እትመርሖ ናይ ጸዓት መጻኢ ትጓዓዝ ኣላ። እዚ ድማ ቻይና ብዘይ ወላ ሓንቲ ወተሃደራዊ ግጭት ንመጻኢ ቁጠባ ዓለም ክትቆጻጸር ዘኽእላ ዓቢ ናይ ስትራቴጂ ዓወት እዩ። ስግኣታትን ናይ መወዳእታ ሚዛንን። ቻይና ካብዚ ኣብ መንጎ ኣሜሪካን ኢራንን ዝተኻየደ ውግእ ስልታዊ ረብሓታት እኳ እንተሓፈሰት፣ እቲ ኩነታት ግን ብዘይ ስግኣት ዝሓለፈ ኣይኮነን። ቤጂንግ እቲ ውግእ ካብ ቁጽጽር ወጻኢ ኮይኑ ክሰፍሕ ፈጺማ ኣይትደልን እያ። ምኽንያቱ ቻይና ምስ ዓለም ለኻዊ ቁጠባ ብጥብቂ ዝተኣሳሰረት ሃገር እያ። ኤውሮጳ ጥራይ 15 ሚእታዊ ካብ ፍርያት ቻይና እትዕድግ ዓባይ ዕዳጋ እያ። ስለዚ እቲ ኣብ ማእከላይ ምብራቕ ዝተፈጠረ ናይ ጸዓት ወጥሪ ንኤውሮጳን ኣሜሪካን ናብ ከቢድ ቁጠባዊ ውድቀት እንተደፊእወን ንቻይና ዝሃሲ እዩ። ቻይና ፍርያታ ትሸጠሉ ዓዳጊ እንተስኢና፣ እቲ ኣብ ውሽጢ ዓዳ ዘሎ ናይ ህንጻን ስራሕ ስእነትን ቅልውላው ዝያዳ ክጉዳእ እዩ። ብተወሳኺ፣ ቻይና ትደልዮ ዓወት ኣሜሪካ ክትጠፍእ ዘይኮነስ፣ ኣሜሪካ ክትዳኸምን ቻይና ክትብርኽን እዩ። ቻይና ንንግዳዊ ምንቅስቓሳ ዝሕግዝ ሰላምን ምርግጋእን ዓለም እያ ትደሊ። ሓደ ዘይርጉእ ዓለም ንቻይና ካብቲ ዝነበራ ናይ ነዊሕ እዋን ናይ ዕብየት ትልሚ ክዓናቕፋ ክእል እዩ። ስለዚ ድማ እያ ቻይና ሰላም ክመጽእ ብተደጋጋሚ ክትጽውዕ ዝጸንሐት። እዚ ጻውዒት እዚ ካብ ሰብኣዊ ሓልዮት ጥራይ ዘይኮነስ፣ ካብቲ ንንግዳዊ ዕብየታ ዘድልያ ምርግጋእ ዝነቅል ስትራቴጂካዊ ስጉምቲ እዩ። ኣብ መወዳእታ እቲ ኲናት ምስ ተዛዘመ ግን፣ እቲ ናይ መወዳእታ ሚዛን ንረብሓ ቻይና ምዃኑ ኣየጠራጥርን እዩ። ኣሜሪካ ኣብዚ ውግእ እዚ ልዕሊ 18 ቢልዮን ዶላር ከሲራ፣ ወተሃደራዊ ዕጥቃ ኣባኺና፣ ካብኡ ንላዕሊ ድማ ምስቶም ንዓመታት ዝሃነጸቶም መሻርኽታ ተባኢሳ እያ። እቲ ንዓመታት ዝተገበረ ናይ ኒውክለር ዘተን ዲፕሎማስያዊ ድኻምን ድማ ናብ ባዶ ተቐይሩ ኣሎ። ኣሜሪካ ከም ሓንቲ ኲናት ትጅምር እንተዘይኮይኑ ሰላም ዘይተምጽእ ሃገር ኮይና ክትሰኣል ከላ፣ ቻይና ግን ሓንቲ ሳንቲም ከየውጽአት፣ ሓደ ወተሃደር ከይከሰረት፣ ከም ሓላፊት ሰላምን ርህውቲ ቁጠባን ኮይና ክትቅልቀል ክኢላ ኣላ። እቲ ናይ ስልጣን ሚዛን ዓለም ካብ ዋሽንግተን ናብ ቤጂንግ ይዘዙ ከም ዘሎ ዘርኢ ምልክታት ሕጂ ብንጹር ይረአ ኣሎ። እተን ኣብ መንጎ ክልቲኤን ሓያላት ሃገራት ክመርጻ ዝጸንሓ ሃገራት፣ ነቲ ኣሜሪካ ዘርኣየቶ ወተሃደራዊ ድኽመት ኩሉ ሰብ ዝፈልጦ ምስጢር ኮይኑ ኣሎ። ቤጂንግ ንመን ከም እትድግፍ ወይ ኣብ ጎኒ መን ከም እትስለፍ ክትዛረብ ኣየድልያን። እቲ ኣብ ባይታ ዝተርኣየ ናይ ምርኣይ ጽልዋ ባዕሉ ነቲ ስራሕ ሰሪሕዎ እዩ። ብሓጺሩ፣ እዚ ኲናት እዚ ንኢራን ኣዳኺምዋ፣ ንማእከላይ ምብራቕ ንድሕሪት መሊሱ፣ ንኣሜሪካ ድማ ኣናዊጽዋ እዩ። እታ እንኮ ተዓዋቲት ኮይና ዝወጸት ግን፣ እታ ስቕታ መሪጻ ካብ ወሰን ክትዕዘብ ዝጸንሐት ቻይና እያ። እዚ ድማ ቻይና ኣብ መጻኢ ዓሰርተታት ዓመታት ንዓለም ንምምራሕ ዘለዋ ብቕዓት ንመጀመርታ ግዜ ብግብሪ ዘርኣየትሉ ፍጻመ ኮይኑ ክጥቀስ እዩ። ዓለም ድሕሪ ሕጂ ንኣሜሪካ ጥራይ ዘይኮነስ፣ ነታ ብዘይ ኲናት ትስዕር ዘላ ቻይና ብዝለዓለ ትኹረት ክትጥምታ እያ።